ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ውጽኢት ጂሮ ዲ ኢታልያ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎም ዓመት ንመበል 106 ግዜኡ ዝካየድ ዘሎ ውድድር ቅድድም ብሽክለታ ጂሮ ዲ ኢታልያ ሶኒ 8 ግንቦት ብሳልሳይ መድረኽ ቀጺሉ ውዒሉ። ኣብዛ መድረኽ ተቐዳደምቲ ካብ ቫሶ ተበጊሶም ኣብ ሜልፊ እትዛዘም 213 ኪሎ ሜተር ዝርሕቐታ ውድድር ንምክያድ እዮም ኣብ መስመር መበገሲ ሕንጻጽ ተረኺቦም። መዛዘሚት ናይዛ መድረኽ ዝኾነት ከተማ መርፊ ኣቐዲማ ኣብ ታሪኽ እቲ ውድድር ኣርባዕተ ግዜ ተበጺሓ ነይራ። ኣብ 1992 ኣብ ሻድሻይን ሻውዓይን መድረኽ፣ ኣብ 1994 ኣብ ሓምሻይ መድረኽ፣ ኣብ 2001 ድማ ኣብ ሳልሳይ መድረኽ። 213 ኪሎ ሜተር ዝንውሓታ ሳልሳይ መድረኽ፣ ን219 ኪሎ ሜተር ዝንውሓታ መበል 11 መድረኽን ን218 ኪሎ ሜተር ዝንውሓታ ሻውዓይ መድረኽን ተኸቲላ እታ ዝነውሐት ውድድር ናይ ጂሮ ዲ ኢታልያ ናይዚ ዓመት እያ። ኣብ ዝሓለፉ 10 ዓመታት ኣብ ጂሮ ዲ ኢታልያ ካብ ዝተኻየደ መድረኻት እተን 44 ብናይ ቅጽበታዊ ውድድር ዝተፈጸማ እየን። ኢጣልያዊት ጋንታ ኮራቲክ ኣብ ጂሮ ዲ ኢታልያ ብሸውዓተ ግዜ ተሳትፎኣ ክብረ ወሰን ሒዛ ዘላ ጋንታ እያ። ቲም ኣሬካ ሳምሲክ ብሽዱሽተ ካልኣይቲ፣ እስራኤል ፕሪምየር ቴክ ድማ ብሓሙሽተ ኣብ ሳልሳይ ተርታ ንረኽባ ጋንታ እያ። ብሪጣንያዊት ጋንታ ኢኒዮስ ዝወከሉ ተቐዳደምቲ ኣብ ዝሓለፉ ሰለስተ ውድድራት ጂሮ ዲ ኢታልያ ኣብቲ ክልተ ብጫ ማልያ ለቢሶም ክወጹ ክኢሎም። ኣብ ዝተረፈት ድማ ካልኣይ ተርታ ሒዞም። ኣብ 2020 ታኦ ሃርት፣ ኣብ 2021 ኢጋን በርናር ነቲ ውድድር ክዕወትሉ እንከለዉ፣ ኣብ 2022 ድማ ሪቻርድ ካራፓዝ ካልኣይ ተርታ ሒዞም። 81 ሚእታዊት ናይዚ ውድድር ጎላጉል ዝዓብለሎ ብምዃኑ፣ ናይ ሽኳ ተቐዳደምቲ ክሳብ መወዳእታ ምስ ዓባይ ጉጅለ ክምክቱ ትጽቢት ተገይሩሎም ኣሎ። ቤልጂማዊ ቻምፒዮን ዓለም ሬሚኮ ኤቨነፐል ሮዛ ናይ ግዜ ማልያ፣ ፈረንሳዊ ፖል ላፔራ ሰማያዊት ናይ ኣንበሳ ዓቐብ ማልያ፣ ኢጣልያዊ ጆናታን ዴቪድ ቡናዊት ናይ ነጥቢ ማልያ፣ ኣሜሪካዊ ብራንደን ማክናልቲ ድማ ንዋንነት ሬሚኮ ኤቨነፐል ዝኾነት ጻዕዳ ማልያ ለቢሱ ናብዛ መድረኽ ኣትዩ ኣሎ። ጸወታ ምስ ፈለመ፣ ክልተ ተቐዳደምቲ ኣባላት ጋንታ ኮራቲክ ሴለ ኢጣልያ ዝኾኑ ኢጣልያዊ ኣሌሳንድሮ ኮኒቼቭን ሰርቢያዊ ቬሌኮ ስቶኒችን ካብ ዓባይ ጉጅለ መጥቃዕቲ ኣካይዶም ኣብ ቅድሚት ናይ በይኖም ቀዳመይቲ ጉጅለ መስሪቶም። ነዛ ናይ ሎሚ መድረኽ ዴንማርካዊ ማድስ ፔደርሰን ክዕወተላ ተገሚቱ ኣሎ። ንዕኡ ስዒቦም ድማ ሚካኤል ማቴውስ፣ ማግናስ ኮርት፣ ካዴል ግሮቨስ፣ ጆናታን ሚላን፣ ፕሪሞዝ ሮግሊች፣ ሬሜኮ ኤቨነፐል፣ ፈርናንዶ ጋቬራ፣ ቪቸንዞ ኣልባሴኒ፣ ቤን ሂሊ ዕዉታት ሳልሳይ መድረኽ ክኾኑ ተሓጽዮም ኣለዉ። እንግሊዛዊ ማርክ ካቨንዲሽን ስጳኛዊ ሉዊስ ሊዮ ሳንቼዝን ኣብዛ መድረኽ ንመበል 192 ግዜኦም ኣብ ናይ ውድድር መዓልቲ ይራኸቡ ኣለዉ። ካብዚ ብተወሳኺ ጂሮ ዲ ኢታልያ ናይ ፈለማ እዞም ክልተ ተቐዳደምቲ ኣባል ሓንቲ ጋንታ ኣስታና ኮይኖም ዝወዳደሩላ ዘለዉ ውድድር እያ። ድሕሪ 19 ኪሎ ሜተር ዓባይ ጉጅለ ብጋንታ ትሬክ ሴጋፍሬዶን ቲም ጃይኮ ኣሉላን ትቕለስ ኣላ። ድሕሪ 27 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዘሎ ናይ ግዜ ፍልልይ ኣስታት 7 ደቓይቕ በጺሑ ኣሎ። 8 ግንቦት 2014 ፕሪሞዝ ሮግሊች ወዲ 24 ዓመት እንከሎ ኣብ ካልኣይ መድረኽ ዙር ኣዘርባጃን ናይ ፈለማ ናይ ፕሮፌሽናል ዓወቱ ጸንቢሉ። እዚ ስሎቬንያዊ ኣብ 12 ናይ ግራንድ ቱር ውድድራት እዩ ዝሳተፍ ዘሎ። ኣብዚ ውድድር ካብ ዝርከቡ ተቐዳደምቲ እንግሊዛዊ ማርክ ካቨንዲሽ ኣብ 56 ናይ ግራንድ ቱር ውድድራት ብምዕዋት ኣብ ቅድሚት ይሰራዕ። ፕሪሞዝ ሮግሊች ብ17 ካልኣይ፣ ሚካኤል ማቴዎስ ድማ ኣብ 11 ናይ መድረኽ ዓወታት ግራንድ ቱር ኣብ ሳልሳይ ተርታ ይስራዕ። ድሕሪ 49 ኪሎ ሜተር ኣብ ሰዓት ተቐዳደምቲ 44.1 ኪሎ ሜተር ይጓዓዙ ኣለዉ። ከም ፓብሎ ቤኔቲ፣ ማርክ ካቨንዲሽ፣ ኣሌሳንድሮ ፒታኪ፣ ቲም ዌለንስ፣ ማርሴል ኪተል፣ ብራድሊ ዊግንስ ዝኣመሰሉ ተቐዳደምቲ 8 ግንቦት ዝተኻየደት ገለ ካብ መድረኻት ጂሮ ዲ ኢታልያ ተዓዊቶምላ ዝፈልጡ ተቐዳደምቲ እዮም። ድሕሪ 63 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዘሎ ናይ ግዜ ፍልልይ ናብ 3 ደቂቕን 56 ካልኢትን ወሪዱ ኣሎ። ኣብዛ መድረኽ ኢጣልያዊ ኣባል ጋንታ ዩናይትድ ኣረቢያን ኤሚሬትስ ዲያጎ ኡሉሲ መበል 250 ናይ ግራንድ ቱር መድረኹ የካይድ ኣሎ። ኡሉሲ ኣብ ጂሮ ዲ ኢታልያ ኣብ 208 መድረኻት፣ ኣብ ቱር ዲ ፍራንስ ኣብ 21 መድረኻት፣ ኣብ ቮልታ ስጳኛ እውን ኣብ 21 መድረኻት ተሳቲፉ ኣሎ። ፖርቱጋላዊ ጃኦ ኣልሜዳ ካብ ፈለማ ካብ ፈላመይቲ መድረኽ ካብ ዝጀምሮ 44 ውድድራት ነቲ 41 ከይተሰናኸለ ክዛዝሞ ክኢሉ እዩ። ኣብዛ መድረኽ ክዕወቱ ተገሚቶም ካብ ዘለዉ ኣውስትራልያዊ ሚካኤል ማቲውስ እዩ። ናይ መወዳእታ ናይ መድረኽ ዓወት ሚካኤል ማቲውስ ቅድሚ 296 መዓልታት ዝተጎናጸፎ ኮይና፣ ኣብ መበል 14 መድረኽ ቱር ዲ ፍራንስ ቀዳማይ ኮይኑ ተዓዊቱ ነይሩ። እንግሊዛዊ ቶማስ ጌራንትን ኢጣልያዊ ዶሞኒኮ ፖሶቪቮን ኣብዛ መድረኽ ንመበል 250 ግዜኦም ኣብ ሓደ ውድድር ይራኸቡ ኣለዉ። ጌራን ቶማስ ኣብ 135 መድረኻት ንፖሶቪቮ ቀዲምዎ ክኣቱ እንከሎ፣ ፖሶቪቮ ድማ ኣብ 115 መድረኻት ንቶማስ ቀዲምዎ ኣትዩ። ከም ክሪስ ፍሩም፣ ሪቻርድ ካራፓዝ፣ ኣልቤርቶ ኮንታዶር፣ ታኦ ሃርት፣ ኢጋን በርናልን ጀይ ሂንድለይ ዝኣመሰሉ ቻምፒዮናት ጂሮ ዲ ኢታልያ ኣብ ዝሰዓበት ዓመት ኣብቲ ውድድር ክብሮም ክዕቅቡ ኣይከኣሉን። ኣብ 108 ኪሎ ሜተር ኣብ ዝነበረት ናይ ነጥቢ ውድድር ኣሌሳንድሮ ኮኒቼቭ ቀዳማይ ብምእታው 12 ነጥቢ ክወስድ እንከሎ፣ ወዲ ጋንትኡ ቨሊኮ ስቶኒች ድማ ካልኣይ ብምእታው 8 ነጥቢ ወሲዱ። ናብዛ ናይ ነጥቢ ቅጽበታዊ ውድድር ድሕሪ 2 ኪሎ ሜተር ዝበጽሐት ዓባይ ጉጅለ ኣብ ዘካየደቶ ርብርብ፣ ማድስ ፔደርሰን ንኣርነ ማሪትን ሚካኤል ማቴዎስን በሊጹ ሳልሳይ ብምእታው ተኻፋሊ 6 ነጥቢ ኮይኑ። ኣብ 113 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 1 ደቂቕን 51 ካልኢትን ወሪዱ ኣሎ። ኣብ 125 ኪሎ ሜተር ዝናብ ክወቅዕ ድሕሪ ምጅማሩ ኣብ ተቐዳደምቲ ሓደጋ ከየውድቕ ዓቢ ስግኣት ፈጢሩ። ኣብ 132 ኪሎ ሜተር ተቐዳደምቲ ኣብ ሰዓት 43.1 ኪሎ ሜተር ይጓዓዙ ኣለዉ። ኣብ 164 ኪሎ ሜተር ኣብ መንጎ ቀዳመይቲ ጉጅለን ዓባይ ጉጅለን ዝነበረ ናይ ግዜ ፍልልይ ናብ 2 ደቂቕ ዓሪጉ። ነዛ መድረኽ ክዕወተላ ብቐዳምነት ተሓጽዩ ዘሎ ዴንማርካዊ ማድስ ፔደርሰን ናይ መወዳእታ ዓወቱ ቅድሚ 63 መዓልታት ዘመዝገባ ኮይና፣ ኣብ ካልኣይ መድረኽ ፓሪስ ኒስ ቀዳማይ ኮይኑ ተዓዊትላ ነይሩ። ኣብ 175 ኪሎ ሜተር ኣባል ኣሜሪካዊት ጋንታ ትሬክ ሴጋፍሬዶ ናትናኤል ተስፋጽዮን ኣብ ቅድሚት ወጺኡ ንዓባይ ጉጅለ ክውጥጣ ተራእዩ። ናቱ ኣብ ካልኣይ መድረኽ ምስ ወዲ ክለቡን ሃገሩን ዝኾነ ኣማኑኤል ገብረእግዚኣብሄር ብምዃን ንዓባይ ጉጅለ ኣብ ብርክት ዝበሉ ኣጋጣሚታት ቀሊሶሞ እዮም። ተቐዳደምቲ ዓቐብ ሞንተቺኖ ኣብ ዝሓዙሉ ኣጋጣሚ ብርክት ዝበሉ ተቐዳደምቲ ዘልሓጥ ክብሉ ተራእዮም። ኣብ 176 ኪሎ ሜተር ኣባል ቀዳመይቲ ጉጅለ ኣሌሳንድሮ ኮኒቸቭ ካብ ወዲ ጋንትኡ ስቶኒች ተሪፉ ብዓባይ ጉጅለ ተዋሒጡ። ማርክ ካቨንዲሽ ድማ ካብ ዓባይ ጉጅለ ተሪፉ። ኣብ 178 ኪሎ ሜተር ኣብ ቅድሚት በይኑ ዝነበረ ስቶኒች ኣብ ትሕቲ ምሉእ ምቁጽጻር ዓባይ ጉጅለ ክኣቱ ክኢሉ። ኣብዚ እዋን ኣብ ዓባይ ጉጅለ ዝርከቡ ተቐዳደምቲ 100 በጺሑ ኣሎ። ዓባይ ጉጅለ ንዝተረፋ 35 ኪሎ ሜተር ጉዕዞኣ ብዘገምታ ቀጺላቶ። ከም ጆናታን ሚላን፣ ማግናስ ኮርትን ኣልቤርቶ ቤቴዮልን ግን ምስ ዓባይ ጉጅለ ክምክቱ ኣይከኣሉን፣ ዘልሓጥ ክብሉ ተራእዮም። ኣብ 180 ኪሎ ሜተር ኣብ ዝነበረት ናይ ዓቐብ ውድድር ፈረንሳዊ ቲቦ ፒኖ ቀዳማይ ብምእታው 9 ነጥቢ ክወስድ እንከሎ፣ ሳንቲያጎ ቡትራጎን ካሎም ስኮትሰንን ድማ ካልኣይን ሳልሳይን ብምእታው ብቕደም ተኸተል 4ን 2 ነጥቢ ወሲዶም። ጸወታ ንክዛዘም 27 ኪሎ ሜተር ምስ ተረፎ፣ ቁጽሪ ኣብ ዓባይ ጉጅለ ዝርከቡ ተቐዳደምቲ ናብ 80 ወሪዱ። ድሕሪ 1 ኪሎ ሜተር ኣብ ዝነበረት ካልኣይቲ ናይ ዓቐብ ውድድር ፈረንሳዊ ቲቦ ፒኖ ደጊሙ ተዓዊትላ 3 ነጥቢ ወሲዱ። ኣብዚ ህሞት ማድስ ፔደርሰን ካብ ዓባይ ጉጅለ ተሪፉ ኣሎ። ኣብ መንጎ ዓባይ ጉጅለን ኣብ መንጎ ማድስ ፔደርሰን ዝነበርዋ ጉጅለ ዘሎ ናይ ግዜ ፍልልይ 15 ካልኢታት በጺሑ ኣሎ። ጸወታ ንክዛዘም 22 ኪሎ ሜተር ምስ ተረፎ፣ ማድስ ፔደርሰን ናብ ዓባይ ጉጅለ ተመሊሱ። ድሕሪ 1 ኪሎ ሜተር ኣብ ዓባይ ጉጅለ 65 ተቐዳደምቲ ጥራይ ተሪፎም ኣለዉ። ማድስ ፔደርሰን፣ ፕሪሞዝ ሮግሊችን ሬሚኮ ኤቨነፐልን ገና ምስ ዓባይ ጉጅለ ኣለዉ። ጸወታ ንክዛዘም 9 ኪሎ ሜተር ምስ ተረፎ ኣብ ዝነበረት ቅጽበታዊ ውድድር ሬሚኮ ኤቨነፐል ቀዳማይ ብምእታው 3 ካልኢት መቖሽሽ ወሲዱ። ጸወታ ንክዛዘም 8 ኪሎ ሜተር ምስ ተረፎ ኣባል ትሬክ ሴጋፍሬዶ ኣማኑኤል ገብረእግዚኣብሄር ንማድስ ፔደርሰን ንምዕዋት ብተደጋጋሚ ንዓባይ ጉጅለ ክስሕባ ተራእዩ። ኣብ መወዳእታ ኣብ ዝተገብረ ቅጽበታዊ ውድድር ኣውስትራልያዊ ሚካኤል ማቲውስ ንውድድሩ ብ5 ሰዓትን 1 ደቂቕን 41 ካልኢትን ብምዝዛም ዕዉት ሳልሳይ መድረኽ ጂሮ ዲ ኢታልያ ኮይኑ። ዴንማርካዊ ማድስ ፔደርሰንን ኣውስትራልያዊ ካዴን ግሮቭስን ድማ ካብ ዕዉት ማቲውስ ግዜ ከይከሰሩ ካልኣይን ሳልሳይን ኮይኖም ተዓዊቶም። ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ኣማኑኤል ገብረእግዚኣብሄር ብ22 ካልኢታት ድሒሩ መበል 61፣ ቻምፒዮን ኣፍሪቃ ሄኖክ ሙሉብርሃን ብ9 ደቂቕን 7 ካልኢትን ድሒሩ መበል 109፣ ናትናኤል ተስፋጽዮን ብ15 ደቂቕን 11 ካልኢትን ድሒሩ መበል 145 ደረጃ ሒዞም ውድድሮም ዛዚሞም። ቻምፒዮን ዓለም ቤልጂማዊ ሬሚኮ ኤቨነፐል ብ10 ሰዓትን 18 ደቂቕን 7 ካልኢትን መሪሕነቱ ዓቂቡ ኣሎ። ጃኦ ኣልሜዳ ብ32 ካልኢት ድሒሩ ካልኣይ፣ ፕሪሞዝ ሮግሊች ብ44 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ5 ደቂቕን 47 ካልኢትን ድሒሩ 92 ደረጃ ኣመሓይሹ መበል 78፣ ሄኖክ ሙሉብርሃን ብ13 ደቂቕን 49 ካልኢትን ድሒሩ 44 ደረጃ ኣመሓይሹ መበል 119፣ ናትናኤል ተስፋጽዮን ብ20 ደቂቕን 13 ካልኢትን ድሒሩ መበል 168 ተርታ ሒዞም ኣለዉ። ብነጥቢ ኢጣልያዊ ጆናታን ሚላን ብ53 ነጥቢ ቀዳማይ ኮይኑ ይመርሕ ኣሎ። ካዴን ግሮቭስ ብ39 ነጥቢ ይስዕቦ። ሚካኤል ማቲውስ ድማ ብ38 ነጥቢ ሳልሳይ ተርታ ሒዙ ኣሎ። ፈረንሳዊ ቲቦ ፒኖ ብ12 ነጥቢ መሪሕነት ኣንበሳ ዓቐብ ተረኪቡ። ፖል ላፔራ ብ6 ነጥቢ ካልኣይ፣ ቶማስ ቻምፒዮን ብ4 ነጥቢ ሳልሳይ ተርታ ሒዙ ኣሎ። ሬሚኮ ኤቨነፐል ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ጃኦ ኣልሜዳ ብ32 ካልኢታት ድሒሩ ይስዕቦ። ቫን ዊልደር ብ1 ደቂቕን 34 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ሄኖክ ሙሉብርሃን ብ13 ደቂቕን 49 ካልኢትን ድሒሩ መበል 35፣ ናትናኤል ተስፋጽዮን ብ20 ደቂቕን 13 ካልኢትን ድሒሩ መበል 51 ተርታ ሒዙ ኣሎ። ብጋንታ ዩናይትድ ኣረብያን ኤሚሬትስ ቀዳመይቲ ኮይና ትምራሕ ኣላ። ኢኒዮስን ኪክስቴፕን ብናይ 13ን 32 ካልኢታት ፍልልይ ይስዕብኣ። ራብዓይ መድረኽ ጂሮ ዲ ኢታልያ ሰሉስ 9 ግንቦት ብራብዓይ መድረኹ ቀጺሉ ክውዕል እዩ። ኣብዛ መድረኽ ድማ ተቐዳደምቲ 175 ኪሎ ሜተር ዝርሕቀት ውድድር ከካይዱ እዮም። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።